ሓደጋ ምፍንጃር ኣብ ከተማ ዮተቦሪ ንመላእ ሃገረ ሽወደን ኣናዊጹ ክብል መራሕ መንግስቲ ሽወደን ከም ዝሓበረ ማዕከናት ዜና ሓቢረን። ወይዘሮ ማግዳሌና ኣንደርሾን ንመሪሕነት ሰልፊ ሶሻል ዴሞክራት ብምቕባል ንዝተገበረላ ሕጹይነት ክብረት ተሰሚዑኒ ብምባል ከም ዝተቐበለቶ ጸብጻባት ኣረጋጊጾም። ኣብ ዞባ ቀርኒ ኣፍሪቃ ዘሎ ወታደራውን ፖለቲካውን ጎነጽ ኣብ ዝቕጽለሉ ዘሎ እዋን፣ ውድብ ሕቡራት ሃገራት ኣብ ምብጻሕ ረድኤት ንጽጉማት ተሻቒለ ኣለኹ ክብል ከም ዝሓበረ ማዕከናት ዜና ዓለም ሓቢሮም። ሰላም ዝኸበርኩም ተኸታተልቲ መደብና፣ እዚ ካብ ስቶክሆልም ዝመደበሩ ማዕከን ዜና ሃርሞኒ ንሎሚ 29 መስከረም 2021 ዝተዳለወ መሰናድኦ ዜና ቀንዲ ርእስታት ብምቕዳም ከቕርበልኩም እየ። ምስ ኩሎም ኣብ ስቱድዮ ዘለዉ መሳርሕተይ ሰናይ ምሸት ክገብረልኩም እንዳተመነኹ፣ ናብ ተቐሪቦም ዘለዉ ዝርዝር ዜናታት በዚ መሰጋገሪ እዚ ብምቕዳም ክመርሓኩም እየ። ሰናይ ምክትታል። ናይ ስራሕን መደባት ትምህርትን ወይ ከኣ ሞያ ክህልወኩም ትደልዩ ዶ? እምበኣር ንጠለባት ምርካብ ስራሕ፣ ሞያን ወይ እውን ትምህርቲ ኣብ ምርካብ ዝተሓባበረኩም ትካል ኬርማ ሪክሪተሪን ኣለኩም። በዚ ትርእይዎ ዘለኹም ኣድራሻ ብምጥቃም ክትረኽቡና ከም ትኽእሉ ብሓጎስ ንዕድመኩም። ኬርማ ሪክሪተሪን። ኣብ ልዕሊ ሓደ ኣብ ዮተቦሪ ዝርከብ መንበሪ ህንጻ ዘጋጠመ ሓደጋ ንምፍንጃር ንመላእ ሃገር ዘናወጸ ፍጻመ እዩ ክብል ቀዳማይ ሚኒስተር ሽወደን ስቴፋን ሎቨን ገሊጽዎ ክብል ማዕከን ዜና ተተ ሓቢሩ። ክሳብ ሕጂ ምኽንያት ናይቲ ምፍንጃር ዝተፈልጠ ነገር እኳ እንተዘየለ፣ ህዝቢ ግን ጠንቁ ንምፍላጥ ተሃንጥዩ ከም ዘሎ ሎቨን ዝርድኦ ምዃኑ ገሊጹ ኣሎ። ንግዳያት እቲ ሓደጋን ንስድራ ቤቶምን ቀረብቶምን ኮታስ ንኹሎም በቲ ሓደጋ ዝተተንከፉ ሰባት ናይ መጸናንዒ መልእኽቲ ካብ መንግስትን ካብ ውልቀይን ተቐበሉ ክብል ንማዕከናት ዜና ኣብ ዝሃቦ ሓበሬታ ኣረጋጊጹ። ክሳብ ሕጂ ጠንቂ ናይቲ ሓደጋ ዘይምፍላጥና ተስፋ ዘቑርጽ እኳ እንተኾነ፣ ፖሊስ ግን ጠንቂ ንምፍላጥ ይሰርሕ ከም ዘሎ ሚኒስተር ውሽጣዊ ጉዳያት ሚካኤል ዳምባሪ ገሊጹ እዩ። ብሰንኪ እቲ ዘጋጠመ ሓደጋ ምፍንጃር ብውሕዱ 16 ሰባት ናብ ሆስፒታል ከም ዝተወስዱን እቶም ኣርባዕተ ከቢድ መጉዳእቲ ዝወረዶም ምዃኑ ጸብጻባት ሕክምና ኣፍሊጦም ኣለዉ። ሽማግለ ምርጫ ሽወደን ናይ ሰልፊ ሶሻል ዴሞክራት ድሕሪ እቲ ሰልፊ ሃገርን ዝመርሕ ዘሎ መራሕ መንግስቲ ኣቶ ስቴፋን ሎቨን ብምትካእ ዝለዓለ ደገፍ ረኺባ ዝተረቑሐት ሚኒስተር ፋይናንስ ሽወደን ወይዘሮ ማግዳሌና ኣንደርሾን ነቲ ተረቑሓትሉ ዘላ ቦታ መሪሕነት ሰልፊ ንምርግጋጽ ኣኼባ ጸዊዑ ድሕሪ ዘዘራረባ ንሕጹይነት እቲ መዝነት ተቐቢላቶ ከም ዘላ ተፈሊጡ። ንሳ እቲ ዝቐረበለይ ሕቶን እምነትን እቲ ሰልፊ ዓቢ ክብሪ እዩ ዝስምዓኒ ክትብል ድሕሪ እቲ ኣኼባ ኣብ ዝሃበቶ ቃል ክፍለጥ ተኻኢሉ ኣሎ። ወይዘሮ ማግዳሌና ኣንደርሾን ከም ሚኒስተር ፋይናንስ ኮይና ካብዞም ዝሓለፉ ዓመታት እዋናት ቅልውላውን ከምኡ እውን ናይ ለበዳ እዋናት ሽወደን ንዘጋጠማ ቁጠባውን ማሕበራውን ብድሆ ኣብ ምስጋር ዝድነቕ መሪሕ ተራ ብምጽዋት እትድነቕን ብቕዓት ዘርኣየትን ብደረጃ ሃገርን ዓለም ለኸን ሽማ ብኣድናቖት ክለዓል ምጽንሑን ምህላውን ጸብጻባት ኣረጋጊጾም ኣለዉ። ንምልቃቕ መዝነት ስቴፋን ሎቨን ተኸቲሉ ብብዙሓት ኣባላት እቲ ሰልፊ ሶሻል ዴሞክራት ወይዘሮ ማግዳሌና ኣንደርሾን ኣደ መንበር እቲ ሰልፊ ንኽትከውን ከም ዝተረቑሐት ይዝከር። ሓላፊ ሰብኣዊ ረድኤትን ሓደጋን ውድብ ሕቡራት ሃገራት ኣቶ ማርቲን ግሪፊትስ ረድኤት ዝጸዓና መካይን ናብ ትግራይ ክንቀሳቐሳ ከም ዝሓተተ ተፈሊጡ። እቲ ሓላፊ ኣብ ትግራይ ጥሜት ጉድኣት የስዕብ ኣሎ ኢሉ ከም ዝግምት ንሮይተርስ ኣብ ዝሃቦ ሓበሬታ ኣረጋጊጹ። ናብቲ ኣብ ትሕቲ ወግዓዊ ዘይኮነ ዕግታ እትርከብ ክልል ትግራይ ክበጽሕ ካብ ዝግብኦ ቀረብ ሰብኣዊ ረድኤት 10 ሚእታዊት ጥራሕ ሓገዝ ንዘድልዮም ሰባት ከም ዝበጽሕ ዝሓበረ እቲ በዓል መዚ፣ ሕቶኡ እተን ረድኤት ዝጸዓና መካይን ንኽንቀሳቐሳ ክፍቀደለን ከም ዝኾነ እቲ ማዕከን ዜና ሮይተርስ ዝዘርግሖ ዜና ኣፍሊጡ። እዚ ሰብ ዝሰርሖ ጥሜት እዩ፣ መንግስቲ ብዝወስዶ ስጉምቲ ከኣ ክመሓየሽ ይኽእል እዩ ክብል ከም ዝተዛረበን፣ 400,000 ሰባት ዓጸቦ ኣብ ዝመስል ኩነታት ይርከቡ ከም ዘለዉ ገሊጹ ኣሎ። እዚ ግምት ረድኤት ክበጽሖም እንተዘይክኢሉ ድማ ንዓጸቦ ክቃልዑ ይኽእሉ እዮም ዝብል ብምባል ኣብቲ ዝሃቦ ቃል ከም ዘዘኻኸረ እቲ ሓበሬታ ኣነጺሩ። ኣብ ትግራይ ሕጽረት ጥረ ገንዘብን ነዳድን ከምኡውን ወግዓዊ ዘይኮነ ዕግታ ቀረብ ሰብኣዊ ረድኤት ከም ዘሎ ዝገለጸ እቲ ሓላፊ፣ መንግስቲ ኢትዮጵያ ረድኤት ንኸይበጽሕ ዝኽልክል ዕግታ ከም ዘይገበረ እኳ እንተገለጸ፣ ናብቲ ክልል ረድኤት ብቕልጡፍ ንኽበጽሕ እቶም መፈተሺ ጣብያታት ካብ ሸውዓተ ናብ ክልተ ክወርዱ ከም ዝገበረ ገሊጹ ኣሎ። መንግስቲ እተን ናብ ትግራይ ዝኣተዋ ረድኤት ዝጸዓና መካይን ዘይምምላሰን ጥርጣረ ከም ዝፈጠረሉ ብምባል፣ ሚኒስትሪ ሰላም ኣብ ዘውጽኦ መግለጺ፣ ብጭቡጥ ካብ ዕላመአን ወጻኢ ከም ዘይተዋፈራ መረጋገጺ ዝህብ ኣካል ኣይተረኽበን ምባሉ ዝዝከር እዩ። ይኹን እምበር፣ ኣብ ትግራይ ዝመርሕ ዘሎ መሪሕነት መንግስቲ ትግራይ ነዚ ኣመልኪቶም ካብ መንግስቲ ቤት ጽሕፈት ውድብ ሕቡራት ሃገራት ናብ ኢትዮጵያ ዝቐረበ ጥርጣረን ስክፍታን ኣብ ዝሃቦ ምላሽ፣ እተን መካይን ክምለሳ ዘይከኣላ ብምኽንያት ሕጽረት ነዳድን ኣብ ከባቢ ዓፋር ኣብ ልዕሊ መራሕቲ መኪና ንዝበጽሕ ምንግልታዕን ግህሰት ሰብኣዊ መሰልን ምዃኑ ኣብሪሁ ኣሎ። እዚ ከምዚ ኢሉ እንከሎ፣ ኤርትራ ንፖሊሲ ኣሜሪካን ሃገራት ሕብረት ኤውሮጳን ኣብ ጉዳይ ኲናት ትግራይን ብምንቃፍ ኣብ ልዕሊኣ ዝግበር ዘሎ ጸቕጥን ምፍርራሕን ከብቅዕ ጸዊዓ ኣላ። ሚኒስተር ጉዳያት ወጻኢ ኤርትራ ኣቶ ዑስማን ሳልሕ ንሓፈሻዊ ባይቶ ሕቡራት ሃገራት ኣብ ዘስምዖ መደረ፣ መንግስቲ ኤርትራ ኣብ ትግራይ ዝወስዶ ምትእትታው ናይ ርእሰ ምክልኻል ግብረ መልሲ እዩ ክብል ከም ዝመጎተ ካብ ኒውዮርክ ዝወጸ ሓበሬታ ኣረጋጊጹ ኣሎ። ንኲናት ትግራይ ኣመልኪቱ ብዝሃቦ መግለጺ ድማ፣ ጠንቂ ናይቲ ግጭት ህወሓት ምዃኑን ኣብ ልዕሊ ኤርትራ ወታደራዊ ወራር ክፍጽም ዕላማ ነይርዎ ክብል ከም ዝኸሰሰን ክፍለጥ ተኻኢሉ ኣሎ። ኤርትራ ንሓይልታታ ኣብቲ ፈለማ ወርሒ ሕዳር 2020 ዝተወልዐ ኲናት ትግራይ ኣብ ጎኒ ሰራዊት ፈደራል ኢትዮጵያ ብምዃን ኣንጻር ሓይልታት ትግራይ ክዋግኡ ምጽንሖም ዝፍለጥ እዩ። ስራሕ ኣልቦ ዝኾኑ ሰባት ስራሕ ንክቑጸሩ ክብሉ ካብ ዝነብሩሉ ቦታ ናብ ካልእ ቦታ ስራሕ ንምርካብ ኣብ ዝንቀሳቐስሉ እዋን፣ ንመጓዓዓዚኦምን ካልእን ዝኸውን ናይ 30,000 ክሮነር ክፍሊት ንክወሃቦም ዘኽእል ሓድሽ እማመ ብሰልፊ ክሪስ ዴሞክራተርና ከም ዝቐረበ ማዕከን ዜና ተተ ገሊጹ። እዚ ኣብዚ እማመ ቀሪቡ ዘሎ መጠን ገንዘብ፣ እቲ ሰራሕተኛ ካብቲ ዝነበሮ ህይወት ናብ ካልእ ህይወት ብምስግጋሩን ንዕኡን ንመጓዓዓዚኡ ዝኸውንን ክብል እቲ ሰልፊ ከም ዝሓበረን፣ እቲ እማመ ንሓደ ዓመት ኣብ ፈተና ክጸንሕ ምዃኑ እውን ገሊጹ ኣሎ። ኣብ ዓመት 2015 ሰልፊ ክሪስ ዴሞክራተርና ነቲ ተመሳሳሊ ዕላማ ዝውዕል 20,000 ክሮነር ወሲኑ ምንባሩ ዝዝከር ኮይኑ፣ ቤት ጽሕፈት ዕዮ ወይ ከኣ ኣርቤትስፎርመድሊንገን ግን ነቲ ተወሲኑ ዝነበረ መጠን ገንዘብ ትሑት እዩ ኢሉ ከም ዝገለጾ ይዝከር። ኣብ ሃገረ ጀርመን ኤርትራዊ መበቆል ዘለዋ ዓወት ተስፋየሱስ ፈላመይቲ ጸላም ኣባል ፓርላማ ጀርመን ብምዃን ከም ዝተዓወተት ካብ በርሊን ዝወጸ ሓበሬታ ኣረጋጊጹ። እታ ኣባል ሓምላይ ሰልፊ ዝኾነት ጓል 47 ዓመት ኤርትራዊ መበቆል ዘለዋ፣ ነቲ እትነብረሉ ንከተማ ፍራንክፈርትን ካስልን ዘጠቓለለ ዞባ ሂሰን ብምውካል ተወዳዲራ ከም ዘላ እውን፣ ኣብ 2006 ካብ ዩኒቨርሲቲ ፍራንክፈርት ብሕጊ ዝተመረቐት ዓወት፣ ጠበቓ ሓተትቲ ዕቑባን ስደተኛታትን ኮይና ኣብ ጀርመን ክትሰርሕ ምጽንሓ ማዕከናት ዜና ጀርመን ብሰፊሕ ጸብጺበን ኣለዋ። እዛ ሓዳስ ኣባል ፓርላማ ኣብ ኤርትራ ተወሊዳ ጓል 6 ዓመት እንከላ ምስ ስድራ ቤታ ናብ ጀርመን ተሰዲዳ ኣብ ሄደልበርግ ዝተባህለ ቦታ ድማ ከም ዝዓበየት ክፍለጥ ተኻኢሉ ኣሎ። ዓወት ካብ 2009 ኣባል ሓምላይ ሰልፊ እኳ እንተነበረት፣ 2020 እያ ናብ ንጡፍ ፖለቲካዊ ምንቅስቓስ ናይቲ ሰልፊ ኣብ ጀርመን ኣትያ። ኣብ ለካቲት 2020 ኣብ ሓንቲ ኣብ ከባቢ ፍራንክፈርት እትርከብ ንእሽተይ ከተማ ብሓደ ሕሉፍ የማናዊ ዝተፈጸመ መጥቃዕቲ 11 ሰባት ምቕታሎምን ናብ ፖለቲካ ክትኣቱ እቲ ፍጻመ ከም ዝደፋፍኣ ገሊጻ ኣላ። ድሮ መንበራ ንምሓዝ ናብቲ ኣብ በርሊን ዝርከብ ቡንደስታግ ተባሂሉ ዝፍለጥ ናይ ጀርመን ፓርላማ ክትጽንበር ምዃና እውን እቲ ዝረኸብናዮ ሓበሬታ ኣረጋጊጹ ኣሎ። ንሕና ብወገንና ነቶም ኣብ ዝተፈላለዩ ኩርናዓት ዓለም ካብ ሃገሮም ተሰዲዶም ኣብ ዝተፈላለዩ ናይ ፖለቲካ ጽፍሒ ናይ ካልኦት ሃገራትን ናይ ዝቕመጡለን ሃገራትን ዝዋፈሩ ዘለዉ ኤርትራውያን እንቋዕ ሓጎሰኩም፣ ብመንፈዓትኩም ከኣ ንኻልኦት ኣብነት ክትኮኑ በዚ ኣጋጣሚ እዚ ንጽውዕ እንዳበልኩ፣ ትከታተልዎ ዘለኹም ሃርሞኒ ሜድያ እዩ። ድሕሪ እዛ ሓጻር ጸብጻብ ኩነታት ኣየር እዚ ሰሙን ናብ ሓጸርቲ ዜናታት ከሰጋግረኩም እየ። ምሳና ጽንሑ። ሃገረ ኣሜሪካ ኣብ ረብሓታት ሽወደን ትስሊ ነይራ ንዝብል ክሲ ኣመልኪታ ኣሜሪካ ንመንግስቲ ሽወደን ንዝሃበቶ መብርሂ መንግስቲ ሽወደን ከም ዝተቐበሎ ገሊጹ። እንተ ንሕና እዚ ጉዳይ መፍትሒ ከም ዝረኸበን ናብ ቀጻሊ ስራሕና ከነተኩር ከም ዘለናን ኢና ንኣምን ክብል ሚኒስተር ምክልኻል ኣቶ ፒተር ሁልትክቪስት ገሊጹ ኣሎ። ዝሓለፈ ዓመት ሬድዮ ዴንማርክ ምስ SVT ዝኣመሰሉ ካልኦት ሚድያታት ብምትሕብባር ኣብ ዝዘርግሖ ሓበሬታ ኣገልግሎት ስለያ ኣሜሪካ ኣብ መርበባት ኮምፒውተርን ክፍሊ ስለያ ሽወደን ስለያዊ ስራሓት ብምክያዱ ኣቃሊዐ ምንባረን ዝፍለጥ ኮይኑ፣ እዚ ስለያ ኣብ ዓመት 2012 ስጋብ 2014 ኣብ ዝነበረ እዋን ከም ዘጋጠመ ተባሂሉ ኣሎ። መንግስቲ ሽወደን ዴንማርክን ነዚ ጉዳይ ኣመልኪተን ኣሜሪካ መግለጺ ክትህብ ርክባት ከካይዳ ምጽንሐን ሚኒስተር ምክልኻል ኣቶ ፔተር ንኮሚቴ እቲ ሚኒስትሪ ኣብ ዝሃቦ መብርሂ ከም ዘፍለጠን መሰረቱ ከኣ ካብ ዴንማርክን ኣሜሪካን ዝረኸብናዮ መብርሂ እዚ ሽግር ከም እተፈትሐን ንቕድሚት ከነተኩር ከም ዘለና ኣብ ስምምዕ በጺሕና ኣለና ክብል እቲ ሚኒስተር ኣብ ዝሃቦ ሓበሬታ ኣፍሊጡ ኣሎ። ሓኻይም ስነ ኣእምሮ ወይ ከዓ ሳይኮሎጂስትን ተመራማሪ ናይ ኣካላዊ ፍወሳን ባዮሜዲካል ኣናሊስት ዓቃቢ መጽሓፍቲ ወይ ከዓ ላይብረርያን ዝኸውን ዝደሊ ሰብ ን5 ዓመታት ትምህርቲ ቀሲሙ ድሕሪ ምምራቑ ስራሕ ናይ ምርካብ ዕድሉ ዝለዓለ ምዃኑ ካብ ማሕበር ንግዲ ሳኮ ዝተረኽበ ሓድሽ ጸብጻብ ገሊጹ ክብል ማዕከን ዜና ተተ ሓቢሩ። ተመራመርቲ ስነ ባህርያት፣ ተመራመርቲ ጥዕና መራኸብታትን ናብ ቤተ መዘክራት ስራሓውትን በቲ ካልእ ሸነኽ ከዓ ዝለዓለ ተወዳዳርነት ዘለዎም ሞያታት ምዃኖም እቲ ጸብጻብ ገሊጹ ኣሎ። ጠበቓታት፣ ክኢላታት ቁጠባ፣ ዶክተራትን ናይ ኮሌጅ ኢንጂነርታትን ድማ ምዕሩይ ዝኾነ ዕዳጋታት ስራሕ ከጋጥሞም እዩ ክብል ሳኮ ከም ዝገለጸ ተሓቢሩ። መገዲ ትምህርቲ ዝርከቡ ሞያታት ብሩህ መጻኢ ዘለዎም እዮም ክብል እቲ ማሕበር ኣስሚሩሉ ከም ዘሎን ትምህርቲ እቲ ካብ ሽቕለት ኣልቦነት ዘናግፍ ዝሓሸ ምርጫ ምዃኑ ታሪኽ ወዲ ሰብ ዘረጋግጾ ሓቂ እዩ ክብል እቲ ሽወደናዊ ትካል ሓቢሩ ኣሎ። መብዛሕትኦም እቶም ላዕለዋይ ደረጃ ትምህርቲ ዝከታተሉ ሰባት ድሕሪ ትምህርቶም ዝሓሸ ናይ ስራሕ ዕድላት ዘጋጥሞም ምዃኑ ኣቦ ወንበር ሳኮ ኣቶ ጎራን ኣርዮስ ኣብ ዝሰደዶ ጋዜጣዊ መግለጺ ጽሒፉ ኣሎ። መንግስቲ ግብፂ ንሰብ ቻናል ዩቲዩብ ዝውንኑ ቀረጽ ክኸፍሉ ምዃኖም ዘውፅኦ እማመ ካብ ዩቲዩበራት ዝተሓዋወሰ ግብረ መልሲ ይወሃብ ምህላው ተገሊጹ። ገሊኦም ሰባት ነዚ ከም ዝድግፍዎ ኣብ ማሕበራዊ መራኸቢ ክገልጹ ዘልኳ እንተለዉ፣ ኣብ ጎዳናታት ኮይነን ሓምሊ ዝሸጣ ኣዴታት እኳ ቀረጽ እናኸፈላ እቶም ብዩቲዩብ ዝሃብተሙ ሰባት ዘይቅረጹሉ ምኽንያት እንታይ እዩ ክብል ሓደ ተጠቃማይ ትዊተር ምጽሓፉ ኣጃንስ ፍራንስ ፕሬስ ካብ ካይሮ ጸብጺቡ ኣሎ። በዓል መዚ ቀረጽ ግብፂ ኩሎም ኣብ ብሎጋት ዩቲዩብን ዝሳተፉ ሰባት ኣታውታቶም ከፍልጡ ከም ዝኣዘዘ እውን እቲ ዜና ሓቢሩ። መንግስቲ ብፍላይ ነቶም ልዕሊ 32,000 ገንዘብ ኣታዊ ዘለዎም ዩቲዩበራት ዓሊሙ ነዚ ሕጊ ኣተኣታትይዎ ምህላው ዝፍለጥ ኮይኑ፣ ኣብ መሬት ግብፂ ብዩቲዩብ ቻነላት ኣታዊ ዘለዎ ዝኾነ ሰብ ዝግብኦ ቀረጽ ክኸፍል ክግደድ ምዃኑ ክብል ዋና ጸሓፊ ክፍሊ ቀረጽ መሓመድ ኣልቃያር ንኣጃንስ ፍራንስ ፕሬስ ገሊጹ ኣሎ። እንተኾነ ግን ብርክት ዝበሉ ካብዞም ሰብ ቻነላት ነቲ ዘለዎም ተቃውሞ ከም ዝገለጹን ነዚ ዘለዓልዎ ምኽንያት ድማ ክብሪ ዋጋ ኣገልግሎት ኢንተርነት ኣብ ግብፂ ምዃኑ ሓቢሮም ኣለዉ። መንግስቲ ቀረጽ ከኽፍለና እንተ ደኣ ኮይኑ ነቲ ተወሲኑ ዘሎ ዋጋ ኢንተርነት እውን ከጉድለልና ኣለዎ ክብሉ ነቲ መረረኦም ወሲኾም ከም ዘስምዑ እውን ካብ ካይሮ ዝተረኽበ ሓበሬታ ኣመልኪቱ ኣሎ። ኣብ ምዕራባዊ ክፋል ሽወደን ምምሕዳር ቨስትራ ጎትላንድ መጠን መልከፍቲ ኮቪድ እናጎደለ ይመጽእ ምህላው ከም ዝተገልጸ ማዕከን ዜና ተተሓቢሩ። ዝሓለፈ ሰሙን ቁጽሪ ናይቶም ብኮቪድ ዝተለኽፉ ሰባት ንመበል ካልኣይ ሰሙን ብተኸታታሊ ክጎድል ከም ዝተረኣየን 787 ሓደስቲ ሰባት ብኮቪድ ከም ዝተለኽፉን ካብቲ ቅድሚኡ ዝነበረ ሰሙን ብ45% ምጉዳሉን ተገሊጹ ኣሎ። እቲ ናይ ቁጽሪ ምጉዳል ኣብ ምምሕዳር ቬስትራ ጎትላንድ ኣብ መንጎ ዝተፈላለዩ ክሊ ዕድመ ብንጹር ክረአ ከም ዝኸኣለ ሓኪም ተመሓላለፍቲ ሕማማት እቲ ምምሕዳር ቶማስ ዌልበሪ ኣብ ጋዜጣዊ መግለጺኡ ከም ዝሓበረ ክፍለጥ ተኻኢሉ ኣሎ። ኣብ መወዳእታ፣ ኩባንያ ፌስቡክ ንትሕቲ 13 ዓመት ዝዕድሚኦም ቆልዑ ዝኸውን ዓሌት ኢንስታግራም ናይ ምኽፋት መደብ ክስርዞ ምውሳኑ ኣፍሊጡ። ኢንስታግራም ዝጥቀሙ ጎራዙ ኣሜሪካ ንሕማም ኣእምሮ ምቅልዕን ኣመልኪቱ ኣብ ባይቶ ኣሜሪካ ዘተ ክግበር ምዃኑ ምስ ተሰምዐ እዩ እዚ መግለጺ እዚ እቲ ትካል ኣውፂኡ ዘሎ ክብል ዎል ስትሪት ጆርናል ዝተባህለ ኣሜሪካዊ ጋዜጣ ኣፍሊጡ ኣሎ። ከምዚ ምግባርና ምስ ወለድን ክኢላታትን ወሰንቲ ኣካላትን ብዛዕባ እዚ ጉዳይ እዚ ክንዝቲ ዕድል ክህበና እዩ ክብል ሓላፊ ኢንስታግራም ኣዳም ሞዘሪ ኣብ ብሎጉ ጽሒፉ ከም ዘሎ እውን ክፍለጥ ተኻኢሉ ኣሎ። ሕጻናት ዕድሚኦም ዘየፍቅደሎም እናሃለዎ ኢንስታግራም ምጥቃሞም ካብ ዘይተረፈ ንዓኣቶምን ነቶም ንኣሽቱ ቆልዑን ብፍሉይ ዘሳሲ ስራሓት ኢንስታግራም ዘይንሰርሓሎም ክብል ፌስቡክ ምጉት ኣቕሪቡ ከም ዘሎ እውን ተፈሊጡ ኣሎ። ብዘይካዚ ብዎል ስትሪት ጆርናል ዝተረኽቡ ሰነዳት ከም ዘመልክትዎ ፌስቡክ ምስ ኢንስታግራም ብዝተተሓሓዘ ኣብ ንኣሽቱ መንእሰያት ብዛዕባ ዘጋጥም ዘሎ ምምዝባል ኣእምሮ ጽቡቕ ዝኾነ ግንዛበ ከም ዘለዎ እውን እቲ ሓበሬታ ኣረዲኡ ኣሎ። ዝኸበርኩም ተኸታተልቲ ሃርሞኒ ሜድያ፣ ንሎሚ ዝበልናዮም መሰናድኦ ዜና እዚ ስጋብ ሕጂ ክትከታተልዎ ዝጸናሕኩም እዮም። ንምክትታልኩም እንዳመስገንኩ ኣብ ዝመጽእ ዘሎ ስሩዕ ናይ ዜና መደብ ስጋብ ንራኸብ፣ ንሎሚ ዘዳለኽዎ ሒዘልኩም ዝቐረብኩ መደብ ናይ ዜና በዚ ወዲአ ኣለኹ። ሰናይ ምሸት።